አብ ዝተፈላለዩ ካብታ ትግራይ ደብዳቤ ድሮን ብምፍፃም ሂወት ሰላማዊ ወገናት ክሓልፍ ዝገብር ዘሎ ጉጅለ ፋሽ ኣብዪ ኣሕመድ ነዚ እኩይ ተግባር ብምቕፃል ብተስፋሕፋ ሓይሊ ኣምሓራ ካብ መረበቶም ዞባ ምዕራብ ትግራይ ተመዛቢሎም ኣብ ዞባ ሰሜናዊ ምዕራብ ትግራይ ከተማ ደደቤት ኣብ ዝርከብ ማእኸል መዕቆቢ ተዓቂቦም ኣብ ልዕሊ ዝርከቡ ተመዛበልቲ ዝሓለፈ 29 ታሕሳስ ተደጋጋሚ ደብዳብ ድሮን ፈፂሙ ኣብቲ ማእኸል መዕቆቢ ዝረኸብናዮም ተመዛበልቲ ወገናት ከም ዝሓበሩ ድማ ዝኾነ ይኹን ወታደራዊ ምንቅስቃስ ኣብ ዘይብሉ ኮነ ተባሂሉ ዝተፈፀመ ተግባር ኢሎም ወታደር ዝበሃሉ ባልና ኢና ወርድያ ንወፅእ ኣብዚኣ ዘይተሓሰበ መጀመርያ ብዛ በሪ እዚኣ ወዲቓ ደራ 10 ደቂ እውን እዛ መረባዕ እዚያ ወቅያታ ናይ መጨረሻ ነዚያ ወቅያ ተወፃና ሰብ ረጊፉ ንሕና ወታደር ዝበሃል እውን የለን በቃ ናይ ተፈናቐል ጥራሕ ኢና ዝኾነ ኢሉን ዘርኢ ምጥፋእ እንተዘይኮይኑ ካልእ ዝበሃል ነገር ኣይኮነን እዩ ናፈለጡ እዮም ደብርዮም ናብ ህዝቢ ማዓስከር ናይ መከላከያ የለ ናይ ሰራዊት ብስሩ እውን ኣብዚ ሓደ ሰራዊት ዝበሃል ነገር እውን የብልና መጨረሻ ብስሩ እውን መገዛ ዓዶም ፀላን ሰጉጉ ዘዲድዎ ምስሞት ከዓ ነብዚ ዘኒሆ ኣየር ከዓ ተላን ኣብዚ ሰዲድልና ህፃናት ምስ ኣቆፋ ነጠወ እውን እናሃለዉ ኣዴታቶም ኣብዚ ተነብልበን እናሃለዉ ስጋ እውን ተቆረፀ ስጋ ክቆርቆሮ ዘውረድና የሉ ሕጂ እውን ናኣረና ኢና ዘለና ኬስታላት ሒዝና ኣብቲ ኣብ ደደቢት ዝርከብ ማእኸል መዕቆቢ ተመዛበልቲ ዝርከቡ ወገናት ብተስፋሕፍ ሓይሊ ኣምሓራ ካብ ዞባ ምዕራብ ትግራይ ዝተመዛበሉ ምዃኖም ዝገለጹ ኣመሓዳሪ ጣብያ ደደቢት ኣይተ በርያስ ገዶም ብወገኖም ፋሽ ኣብዪ ኣሕመድ ኣብቲ ማእኸል መዕቆቢ ደብዳብ ድሮን ምፍጻሙ መቐፀልታቲ ህዝቢ ትግራይ ምፅናት ዘለዎ ተልእኹ ኢሎም ደመኛ ፀላእቲ እትናገብርዎ ፀንሑ ጨፍጫፍን ደብዳብን መቐፀልታ ህዝቢ ትግራይ ንምፅናት ዝገብርዎ ዘለዉ ናይ መወዳእታ ፀንቂኦም ስር ዘለዉ ስራሕቲ ምዃኑ ዘርኢ ጉጅለ ፋሽ ኣብዪ ኣሕመድ ኣብ ልዕሊ ህዝቢ ትግራይ ዘይዛረየ ጀኖሳይድ ብሰማይን ብምድርን ትፍፅም ዓለም ስቕ ኢላ ትዕዘብ ምህላዋን ዝሕዝን ምዃኑ ዝገለጹ ኣብቲ ማእኸል መዕቆቢ ዝረኸብ ናዮም ተመዛበልቲ ማሕበረሰብ ዓለም ካብ የተሓስበኒ ወፂኡ ተግባራዊ ስጉምቲ ክወስድ ፀዊዖም ዓለማት ስኢለን እየን ዝርኣና ዘለና ዋላ ኣብስሩ እውን ዓመት ሒዘን ክንገበር ከመጠንቀቕታ ግዛዕ ዝበሃል ነገር ኣብ ሕጂ ዝወሰደ ስጉምቲ የለን ሕጂ እውን ዝረኣ ኮይኑ የፍልጥልና ዚሄር የርኢኹም ዶ ርእይና ርእይና ኢና ክንብል እምበር ካልእ ዝበሃል ነገር ኣይኮነና ኣብ ዓለም ሙሉእ ክተፍልጡልና ጠቕላላ ብስሩ ዓለም ዓይነ ልዋድ የብላን እውን የብል እዩ ማለት ካብዚ ንላዕሊ ዓይነት ጀኖሳይድ ኣሎ ኢለ ይሓስብን ኣብ ምፅናት ንርከብ እዙ ኣብ ማዓስከር ዝነብር ኣብ ጥሜትን ፅማዕትን እንዳሃለወ ዝደብዳብ ዚ ወፅሖ ብጣዕሚ ዝሕዝን እዩ ይኹን እምበር እዚ እኩይ ተግባር ፋሽ ኣብዪ ኣሕመድ ንዝበለፀ ክንሕርንን ፅላዕትን ኣብ ዝሓፀር እዋን ንምቅባፅን ዘላዓሊ ዝበሉ እቶም ወገናት ፋሽ ጉጅለ ኣብዪ እታእን ኮማራፂት ፋሽ ሸማይን ዝኾነት ደብዳብ ድሮን ተፈፀመ እኳም በዚ ከምዘይስኩንን ከምዘይምብርከኹን ኩሉ ነዚ ፋሽ ንምቅባፅ ድማ ክላዓል ይግባ ኢሎም ደቂ ናብ ገዛ ዘሎ ካብዚ ዝኸፍ የለን ክስለፎ ኣለዎም ንሕና ከዓ ድድሕሪ ደቅና ሰብኣይ ይኹን ሰበይቲ በብዓቕምና ክንስለፍ እየ ደሎ ካብዚ ላዕሊ ፀላእ ዝመፀና የለን ካብዚ ላዕሊ ንረኽቦ ሓደጋ እውን የለን ጨቆንቲ ወደቕቲ እዮም ሓቀኛታት ከዓ ተዓወትቲ ምዃንና ብሓቅነትና ብመሰመርና ብልምዓትና ኣየጠራጥርን ኩሉ ሕብረተሰብ ክኸትት ፀጎም ብቕልፅሙ ክፈትሕ እንተዘይኮይኑ ካልእ ትበሃል ነገር የለን ሕጂ መፍትሒታ ንስያ ኣብ ዞባ ሰሜናዊ ምዕራብ ትግራይ ኣብ ዝተፈላለዩ ካብታት ደብዳብ ድሮን ይፍፅም ምህላው ዝገለፁ ዋና መሓዳሪቲ ዞባ ኣይተ ተኽላይ ገብረ መድህን ብወገኖም ፋሽ ኣብዪ ህዝቢ ትግራይ ካብ ገፀ ምድሪ ንምጥፋእ ዘለዎ ባህጊ ንምፍፃሚ ይሰርሕ ምህላው እቲ ደብዳብ ምስክር ዋላ እኳ እንትኾነም ፀላእትና ሓመድ ብክሳብ ዝኣት ጀመርናይ ቃልሲ ኣጠናኺርና ክንቅፅል ይግባ ኢሎም ዘለና መማረፂ ተወዲብና ሰልጢንና ተዓጢቕና ተቃሊስና ዓወት ክነምፅእ ክንገብር ክንክእል ኣለና በቲ ኮነ ተባሂሉ ብዕሊ ስለማይን ወገናት ብጉጅለ ፋሽ ኣብዪ ኣሕመድ ዝተፈፀመ ደብዳብ ድሮን ዛጊድ መስረት ዝረኽብ መረዳእታ 11 ህፃናት ዝርከቦም ሂወት 56 ስለማይን ወገናት እንትሓልፍ 126 ወገናት ድማ ቀሊልን ከቢድን ኣካላዊ ጉድኣት እንትወርዶም ክልተ ዝተፈላለዩ ኣብላ ስድራ ድማ ሙሉእ ንምሉእ በቲ ደብዳብ ድሮን ሓሊቖም ኣሉ